ሰላም ሰላም ኩልኹም ኣሕዋት ተኸታተልቲ ዳዕሮ 5 ሜድያ፣ ከመይ ኣለኹም? ሓውኹም ሲሞን እየ ምሳኹም ዘለኹ። ሰላም ክትህልዉን ወነንቲ ምሉእ ጥዕና ክትኮኑ ናተይ ምንዮት እዩ ማለት እዩ። ብትገብሩለይ ምትብባዕ ኣዝየ ዘመስግነኩም። እምበኣርከስ ክቡራት ኣሕዋት፣ ሎማዓንቲ ኸኣ ሓደ ኣገዳስን ጠቓምን ዝበልክዎ መደብ ሒዘ እየ መጺአኩም ዘለኹ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ሕጂ ኣብ ከምዚ ጽብብ ዝበለ ንዝውር ተሃሊና፣ በዚ ንኣሽቱ ጽርግያታት ዝኣትዉ ኩሉ ግዜ ቀዳምነት ይህቡና ማለት እዩ። ሕጂ ኣብ ከተማ ኣብ ናይ 40 ንዝውር ተሃሊና፣ እቶም ብ30 ዝመጹ እሶም ቀዳምነት ይህቡና ማለት እዩ። እዚ ሕጂ ኣነ ንጸጋም ክዕጸፍ እየ ምልክት ገይረ ማለት እዩ። ኩሉ ሰላም እዩ ዘሎ። ተኺለ ዕጸፍ እዚ ማለት እዩ። ኣብዚኣ ንጸጋም ክዕጸፍ እየ። እዚኣ ኣብዚ መሬት ዘሎ ትሪእዎ ኣለኹም ቀዳምነት ሃብ ይብል ኣሎ፣ ትሪያንግል ማለት እዩ። የማነይ ጸጋመይ ቸክ ገይረ ጠዋሊ ይዕጸፍ ማለት እዩ። መገዲ ኣጋር ኣሎ ኣብዚ፣ ተጠንቂቐ ቀስ ኢለ ሓልፎ። እዚ ቅድመይ ማኪና ኣላ ናይ ስታይ፣ ኣብዚ ቀስ ኢለ ዝሕል ኢለ ነቲኣ ይሕልፋ ማለት ትመጽእ ኣላ በዚ። ቀስ ኢለ ይሕልፋ። ኣብዚ ቅድመይ ዘሎ ትሪእዎ ኣለኹም ሕጂ ስቶፕ ይብል ኣሎ። እዚ በርባዕቲኡ ዝመጹ ንኹሎም እዩ ዝምልከት። ትሪእዎ ኣለኹም ብምሉኡ ስቶፕ ይብል ኣሎ። በርባዕተ ጎደና ቀዲሙ ስቶፕ ዝገበረ፣ ቀዲሙ ደው ዝበለ ኣብዚ ይሓልፍ ማለት እዩ። ሕጂ ኣነ መፅየ ኣለኹ፣ የቕድሞ እየ ነቲ ይሓልፍ ማለት እዩ። ኣነ ይጥወ ቦታ ይህበኒ ማለት እዩ። ኩሎም ቦታ ይህቡኒ ክዕጸፍ። እዚ ኸዓ ትሪእዎ ኣለኹም፣ እዚ ሓባጥ ጽርግያ ኣሎ፣ ኣብዚ ይብለኒ ኣሎ። ትሪእዎ ኣለኹም፣ እዚ ሓርጎጽጎጽ ዘብል ማለት እዩ። መዝሓሊ ፍጥነት እዩ። ጽርግያ ናይ 40 እዩ ጸኒሑ። ኣብዚ ቅድመይ ከዓኒ 60 ብል ኣሎ ሕጂ ማለት እዩ። ናይ ባስ መጸበዪ ካብዚ ንህለኩም ኣብዚ ደው ምባል ኣይፍቀድን እዩ። ጽርግያ ቀዳምነት ኣለኒ በዚ ንዓይ። እዚ ናይ 60 እዩ ማለት እዩ። ሕጂ በዚ ንየማን እየ ክዕጸፍ። ክቢ እዚ ጁራ ፊዮሪ ማለት እዩ። ብጸጋም ዝኣትዋ ከይህልዋ ርእየ ቀጥታ ይዕጸፍ ማለት እዩ ናብዚ። ጽርግያ ሕጂ ናትካ ይብለኒ፣ ለብዚ ቀዳምነት ኣለኒ፣ ይቕጽል ማለት እዩ። ትሪእዎ ኣለኹም፣ እዚ ሕጂ ጌጋ ገይሩ ማለት እዩ። ክጽበየኒ ነይርዎ ንዓይ። ጽርግያ እዩ ነይሩ፣ ግን ኣብ ከምዚ ሕጂ ክተስተውዕል ኣለካ ኩሉ ግዜ። ገለ ኣለዉ እንተ ሕጊ ምፍላጥ እንተ ዘይምፍላጥ፣ ዝኾነ ድቕድቕ ኢሎም ዝኣትዉኻ። ሕጂ ብትራፊክ ስለምንታይ ንሱ ጌጋ ገይሩ ኣይትብልን፣ ንኻ ትጥንቀቕ ጥራይ ኢኻ። ሕጂ ካብ ከተማ ወጽእ ኣለኹ፣ 70 ብለኒ ኣሎ ማለት እዩ ፍጥነተ። ማይ 70 እዩ ዘሎ። ኣብዚ ናብ ገጠራት ዝወስድ ጽርግያ ኣብዚ ላንድስቬግ ዝበሃል፣ ብዙሕ ዓይነት ጽርግያ እዩ ዘሎ። ናይ 90፣ ናይ 80፣ ናይ 70፣ 60 ገለ። ሕጂ ዝተፈላለየ እዩ ኩሉ። ንገሊኡ ምልክት ኣለዎ ኣብዚ ማእኸሉ ንጣር ንጣር ከም ትሪእዎ ዘለኹም ክትሓልፍ ይፈቀደካ እዩ ዝብል። ገሊኡ ከዓ ሙሉእ ላይን ኣለዎ። ገሊኡ ላይን ዘይብሉ ኣሎ፣ ተሓላሊኻ ትሓልፎ። ሕጂ እዚ ምስትውዓል ኣብ ከምዚ ጽቡቕ እዩ ማለት እዩ። ከምዚ ጉብጥ ዝበለ ጽርግያ እንተርኢና ከኣኒ ፍሬኖ ቀዲምና ቁሩብ ሕዝ ክነብል ኣለና፣ ኣዝሕል ክነብል ኣለና ማኪና። ማለት ማኪና ጽቡቕ ጌርና ኮንትሮል ክንገብራ ኣለና ማለት እዩ። ከምዚ ቁሩብ ጉብጥ ዝበለ እንተኾይኑ፣ ማኪና ዝሕል ኣቢልና ቁሩብ ዕጽፍ ንብል ማለት እዩ። ፍጥነት እቲ ቀንዲ ኣሸጋሪ እዩ ማለት እዩ። ፍጥነት እቲ ናይ ጸገም መምጽኢ ቀንዲ ጠንቂ እዩ ማለት እዩ። ብዝተኻእለ ፍጥነት ክዝሕል ኣለዎ። ሕጂ ንየማን እየ ክዕጸፍ፣ በዚ ትሪእዎ ዘለኹም ፍጥነተይ ኣዝሒለ ይመጽእ ማለት እዩ። ስቶፕ ዝብል ኣሎ ኣብዚ፣ ኣብዚ ስቶፕ ላይን መጽየ ስቶፕ እገብር ማለት እዩ። እዚኣ ደው ብል፣ ኩሉ ነጻ ምስ ኮነ ይቕጽል ማለት እዩ። ኢለ መጽየ ይቕጽል በዚኣ። ሕጂ ብዚ ክኣቱ ከለኹ ጽርግያ ናይ 80 እዩ። ብድሕረይ ዝመጻ እንተሃልየን መካይን ሳልሳይ ማርሽ እትየ ሓይሊ ይህባ ክሳብ 60 ዝኸውን። ብድሕሪኡ ማርሺ ካብ ሳልሳይ ናብ ሓሙሻይ የንጥሮ ማለት እዩ። 80 ይብል ኣሎ ጽርግያ ሪኢኹሞ። ብድሕረይ ከምዚ መካይን ዘሸግራ እንተዘይሃልየን ግን ኖርማል፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢለ በብቑሩብ እንዳዘወርኩ ይቕይሮ ማለት እዩ። ማርሽ ስቴፕ ባይ ስቴፕ ይቕይሮ ማለት እዩ። ከምቲ ቀዲመ ዝሓበርኩኹም ብቐዳማይ ማርሽ ክሳብ 10 ትዝውር፣ ብኻልኣይ ክሳብ 20፣ ብሳልሳይ 30፣ ብራብዓይ 40 ክሳብ 60፣ ሓምሻይ ከኣኒ ካብ 60 ክሳብ እቲ ዝለዓለ ፍጥነት ማለት እዩ። በዚ የማነይ ንህለኩም እዚ ናይ መጸበይ ናይ መዕረፊ ቦታ እዩ። ጽርግያ 104 እዩ ዝበሃል፣ ፍጥነት ከኣ 80 እዩ ዘሎ ማለት እዩ። ሕጂ ኣብዚ ቅድመይ ካሜራ ኣለሃካ፣ 80 ፍጥነትካ ብለኒ ኣሎ። የዝሕላ ማለት እዩ። ካብ 80 ንታሕቲ ክኸውን ኣለዎ ፍጥነተይ። ካብ ንላዕሊ እንተኾይኑ ካሜራ ክትስእለኒ ኣውቶማቲክ ማለት እዩ። ካሜራ ንህለትኩም ኣብዚ ብየማን ትሪእዎ ኣለኹም። እዚ P ዝብል ዘለኻ እዚ ፓርኬሪንግ ማለት እዩ፣ ናይ መዕረፊ እዩ። ኣብዚ ክትዕርፍ እንተደሊኻ ነዊሕ እንተዘዊርካ ኣብዚ ትዕርፍ፣ ቁሩብ ጎቦ ክትከውን ትኽእል ማለት እዩ። ኣብ ማኪናኻ ትዕርፍ። ኣብዚ ኸኣ ክቢ ኣሎ፣ ምልክታት ምስ ስእሉ ኩሉ ትሪእዎ ኣለኹም። ኣብዚ ኸኣ ክቢ ንህለኩም። ሕጂ ኣነ ብሳልሳይ እየ ክወጽእ። ምልክት ገይረ ቀጥታ ይኣቱ ማለት እዩ። ብጸጋም ዝኣቱ የለን ዋላ ሓንቲ። ቀጥታ ኣቱ ፍራቻ ጸጋም ገይረ ኣለኹ በዚኣ። ሕጂ በዚኣ ክወጽእ ከለኹ የጠንቅቖ ነዚ ፍራቻ ናይ የማን ገይረ በዚኣ ተኺለ ይኣቱ ማለት እዩ ናብዚ። ሕጂ እዚ ናብ ከተማ ኣቲኻ ብለኒ ኣሎ። ተኺለ ዝቕጽል ማለት እዩ። ሕጂ እዚ ቀዳምነት ኣለካ ኢሉኒ ኣሎ። ኣብዚ ኸኣ ምልክት ንህልሀኩም ኣብዚ የማነይ ዘላ ጸቢብ ጽርግያ ኣሎ ተሓላሊኻ ትሓልፎ ትብል ኣላ። ሪኢኹማ? ኣብዚ ከዓኒ ሳይክል ኣለዉ፣ ተጠንቀቕ ይብል ኣሎ። ከምዚ ሓባጥ ሓርኮትኮት ዘብል ከኣ ኣሎ ይብል ኣሎ። እዚ ትሪእዎ ኣሎ። እዚ ማለት እዩ። እዚ ከዓኒ ሕጊ የማን እዩ ማለት እዩ። ብየማን ዝኣቱ እንተዘይሃልዩ ትኽኢልካ ትኣቱ ትሓልፍ። ሕጂ በዚ ንየማን ክዕጸፍ እየ። ምልክት ገይረ በዚ ጸጋም ዝኣቱ ከይህሉ ንየማን ዕጸፍ እዚ ማለት እዩ። ሕጂ ይቕጽል በዚ። መገዲ ኣጋር ገለ ኣሎ ኩሉ እዚ ንእሽቶ ከተማ እያ። ኣብዚ ሳይክል ገለ ኣለዉ። ከባቢየይ እናተቆጻጸርኩ ቀስ ኢለ ኸይድ ማለት እዩ። ኣብዚ መገዲ ኣጋር ኣሎ። ቅድመይ ዘሎ ፍሬኖ ሒዙ ኣሎ። ኣብዚ መዝሓሊ ኣሎ ማለት እዩ። ኣነ ከዓኒ ዝሕል ይብል ማለት እዩ። ቅድመይ ዘሎ ፍሬኖ እንተሒዙ ኣነ ከዓ ክጥንቀቕ ኣለኒ፣ ፍሬኖ ክሕዝ ኣለኒ። በዚ የማነይ ከዓኒ ናይ ፓርኬሪንግ ናይ 2 ሰዓት ኣሎ፣ ካብ ሰዓት 8 ክሳብ ሰዓት 17 ይብል ኣሎ። ፓርኬሪንግ ን2 ሰዓት ይፍቀደካ እዩ እዚ ማለት እዩ። እጃ ምልክት ናይ ፓርኬሪንግ ጌርካ እዚ ኩሉ ትሪእዎ ኣለኹም 2 ሰዓት ይፍቀደካ ማለት እዩ። እቲ B ዝብል ዘሎ ነፃ ፓርኬሪንግ ማለት እዩ። በዚ ሕጂ ንጸጋም ክንዕጸፍ ከለና ብየማን ዝመጹ ኩሉ ግዜ ቀዳምነት ክንህቦም ኣለና። ኩሎም ምስ ኣተው ንዕጸፍ ማለት እዩ። ሕጂ እዚ ነዳዲ እየ ክመልእ። ኣለኹ ኣብዚ እንዳ ነዳዲ፣ ኣብዚ ሕጂ ነዳዲ ክመልእ ማለት እዩ። ኦኬ። እዚኣ ናይ ነዳዲ ኣብዚኣ ጥወቕ ከም ዘርኣኹም ኣብ ዝሓለፈ ርእየኩም ነይረ። ነዚኣ ጥውቕ ኣቢልካ በዚ ትኽፈት ማለት እዩ። እዚኣ ትኽፈት፣ እዚኣ ጌርካ ትኸፍታ ማለት እዩ። ድሕሪኡ ኣብዚ እናሃለኩም እዚ ናይ እንዳ ነዳዲ ካርድ ናይ ስታየ ኣብዚኣ እትየ ኮደይ እትየ ይመልእ ማለት እዩ። በዚ የእቱ። እዚኣ ከማያ ናይ ነዳዲ ምምላእ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ዝረኣኹሞ እዩ ነይሩ። ብዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ኣብ ዝቕጽል መደበይ ካብዚ ብዝበለጸ ብሓድሽ ትምህርቲ ክመጻኩም እየ። በዚ ትገብሩለይ ዘለኹም ምትብባዕ ከኣ ብጣዕሚ እየ ዘመስግነኩም። ምክትታልኩም ቀጽሉ። ኣነ ክሳብ መወዳእታ ምሳኹም ኣለኹ። ነዚ ቻነል ከኣ ሳብስክራይብ ግበርዎ። እቲ ዝመጽእ ዘሎ ቪድዮ መታን ብቐጥታ ክመጻኩም። ሸር ግበሩሎም ከኣ ናብቶም ክመሃሩ ዝደልዩ ኣሕዋትና መታን ክበጽሖም። ሃናጺ ርእይቶ፣ ኮመንት፣ ገለ ከኣኒ ኣብቲ ትሕቲ ቪድዮ ኣቐምጡ፣ ሓሳብኩም ግለጹ። ኣነ ክሳብ መወዳእታ ምሳኹም ኣለኹ። እቲ ዘለኒ ኣፍልጦ ኩሉ ተመክሮ ብዘይ ዝኾነ ሽፍንፍን ናባኹም ሸር ክገብሮ እየ ማለት እዩ። ንዓኹም ንምሕጋዝ እቲ ናተይ ዕላማ። ሓውኹም ሲሞን እየ ካብ ዳዕሮ ሓሙሽተ ሜድያ። ሎማዓንቲ ኣብዚ ወዲኤ ኣለኹ። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰሰናዩ፣ ሰላምን ጥዕናን ይምነየልኩም። ባይ ባይ።